ፈለማ ክትሪኦ እንከለኻ ሓቀኛ ምስሊ ለቢሱ ዘሎ እዩ ዝመስለካ። እዚ ኣብ ባይታ ዝስረት ረቂቕ ንድፊ ዝፈሰሶ ስራሕ ብቕዲ ሕጻ እዩ ዝፍለጥ። ነዚ ኢደ ጥበባዊ መስርሕ ንምምላኽ ወይ ንምምዕባል ናይ ስእሊ ትምህርቲ ወይ ብስልጠና ምስ ዝውስኾ ዝያዳ ውጽኢታዊ ክኸውን ዘለዎ ተኽእሎ ዓቢ እዩ። እዚ ዓይነት ስራሕ ጥበባዊ ውህደት ዝፈሰሶ ምስ ዝኸውን ብዝወቀበ ኣገባብ ግብራውያን ኮይኖም ንረኽቦም። ንዘለካ ተውህቦ ኣለሊኻ ብትምህርቲ ኣማዕቢልካ ክትሰርሓሉ ምእኻል ካብቶም ንድሌታትካ ዕግበት ዝፈጥሩ እዮም። ከም ሞያ ሒዝካ ኣብ ዝተፈላለዩ ኣጋጣሚታት ክትሰርሓሉ ምኽኣል ከኣ መርኣያ ናይ ጻዕሪ እዩ። መንእሰይ ኤልያስ ዮውሃንስ እውን ነዚ ብቕዲ ሕጻ ዝፍለጥ ኢደ ጥበባዊ ዕዮ ክላመዶ ይብህግ ከም ዝነበረን ቀጺሉ እውን ከም ሞያ ከም ዝነጥፈሉን እዩ ዝገልጽ። መጀመርታ ከምዚ ነይሩ ሓደ ወዲ ገዛውትና ሓድሽ ዝበሃል ንሱ እዩ ዝያዳ ኣርእዩኒ ነቲ ክስታይ። ንሱ ክሰርሕ ምስ ረኣኽዎ ናቱ ስራሕ ክቐደም ጀመርኩ። ብኡ ኣተኣታትየ ክብል ተባሂሉ። ከም ሞያ ከምዚ ከም እንዲ ሰብ ምስ ኣኸልካ ማለት ድሕሪ ሳዋ እዩ እቲ ኣነ ክኾነ ዘለኒ ክፈልጥ ዝኸኣልኩ። 2008 ማለት እዩ። 2008 ሳዋ በፂሐ ምስ ተመለስኩ ሓንቲ ፕሮጀክት ሒዝና ማለት እዩ ናይ ፌስቲቫል ሳዋ ዝዳሎ ዝነበረ ኣብኣ ሓንቲ ምስ ተሳተፍኩ ካብኡ ንደሓር ነቲ ሞያ ከም ናተይ ኢለ ክሕዞ ዝኸኣልኩ። ሕጂ ብኸመይ ኢኻ ናብቲ ሳዋ እስከ ተሳቲፍካ? ብምንታይ ደረጃ? ብሃማት ኣብዚ ነይሩ ክስታይ ውድድር ነይሩ። ኣብኡ ሓንቲ ንእሽተይ ስእሊ ምስ ኣዳለኹ ንዓ ዝረኣዩ ሓደ እቲ ሓላፊ ሃማተ ማለት ካብኡ ዝያዳ ንላዕሊ እቲ ክስታይ ዝነበረ ፕሮጀክት ንዓይ ክሂቡኒ ካብኡ ንደሓር ብኡ መንገዲ ናቱ ናብቲ ክስታይ። ከምዚኦም ዓይነት ስርሓት ንምስሊ ናይ ሓደ ህንጻ ይኹን ኣከባቢ ትካላትን ዝገልጽ ብምዃኑ ካብ ዝነኣሰ ክሳብ ዝዓበየ ኣብ ውሽጢ ናይ ካልኢታት ግዜ ነቲ ዝተዳለወ ንድፊ ስራሕ ክትዕዘቦ ዘጸግም ኣይኮነን። ብዝተፈላለየ ቅድን ዓይነትን ከም ውጽኢት ሓጺንን ዕንጸይትን ካልእን እውን ዝስርሑ ኮይኖም ናይዚ መንእሰይ ስራሕ ግን ዝበዝሕ ክፋል ናይቲ ዝሰርሖ ኣገባብ ዝጥቀመሉ ባኮታት እዩ። ነዚ ስራሕ ንምድላው ከኣ ኣብ ከባቢኡ ብዝርከቡ ጥረ ነገራት ተጠቂሙ ዘዳለዎ እዩ። ዝበዝሐ ግዜ ብጣውላን ኮምፔሳቶን እየ ዝጥቀም። መወዳእታ ከዓ ከም ብሕብርን ብፋይል እንዳተጠቀምኩ ኣብ ኣገዳሲ ዝበልኩ ኣብ መፅሓፍ ዘድልዮ ወይ ከዓ ኩርናዓት ዝበዝሖ ከዓ ዚንጎ ወይ ባኮ እጥቀም። ሕጂ እቲ መወከሲ ናይ ስራሕካ እንታይ እዩ? ካብ ምንታይ ተወኪስካ ኢኻ? ንኣብነት ናይ ሓንቲ ኮሌጅ ህንፃ ክሰርሓ ተማሃሮ መወከሲኻ እንታይ ኢኻ? እንታይ ኢኻ ትጥቀም መጀመርታ? መጀመርታ እቲ ቦታ ከሎ ባዕለይ ዝያዳ ከዓ ብካሜራ ወይ ከዓ ኣብኡ ከይደ ናይ ርሳስ ኢድ ኣልዒለ መወከሲ እንዳተጠቀምኩ እየ ዝሰርሖ። እቲ ሞያ ድዩ ዋላ እቲ ንብረት ክርዳእካ ኣይክእልን። ብጣዕሚ እዩ ክቡር። ከምዚ ብውልቅኻ ክትብገስ ብጣዕሚ ክብድ ይብለካ። ብዙሕ ገንዘብ እዩ ዝሓትት። ግዜ ከዓ መንፅሩ ክሳይ ዝያዳ ሓትተካ ማለት እዩ። ምክንያቱ ብሓንቲ ስኬል ዝሓዝካያ ንዓ እንዳሃለኻ ክትከይድ ክትክእል ኣለካ። ምክንያቱ ካብኣ ሰንቲሜትር ዋላ ተሰጊርካ ናይ ምዝንባል ኣንፈት ስለ ዘርኢ ዝያዳ ጥንቃቐ ሒዝካ። እዚ ብባኮታት ኣወሃሂድካ ትሰርሖ ስራሕ እምበኣር ኣብ ዝኾነ ቦታን ኣብ ትደልዮ እዋንን ክትጥቀመሉ ዘኽእል እዩ። እዚ መንእሰይ እውን ስራሓቱ ኣብ ዝሓለፈ ፌስቲቫል ንንኡስ ዞባ ዓዲ ቀይሕ ብምውካል ንምርኢት ኣቕሪብዎ ከም ዝነበረ ይዝከር። ግዜ ዳርጋ ባዕለይ እየ ደበግሶ እቲ ሓሳብ። እንሻለካ ሕጂ ፍሉጥ ከተማታት፣ ፍሉጥ ቦታ ንብል ካቴድራል፣ ካቴድራል ተይናስ ናይ ኤርትራ መለለይት ወይ ናይ ኣስመራ መለለይት እያ። ኢንተር ተይና ናቱ መለለይ እዩ። ከምዚ እቲ ፍሉጥ ፍሉጥ ቦታስ ማንም ሰብ ክገዝኦ ስለ ዝኽእል ነቲ ሓሳባት ካብኡ ተበጊሰ እቲ ኣነ ፍሉጥ ዝብሎ ነገር የዳልዎ እየ ባዕለይ። ኣብዚ ሕጂ እንታይ ኣሎ፣ ዝበዝሐ ግዜ ኣብ ህንፃታት ተሪኻስ ከምቲ ዝነበሮ ዝነብርስ የለን። ብፍላይ ከምዚ ኣገዳሲ ህንፃታት ንብሎስ ክዕቀብ እንተኾይኑስ ብሞዴል ክዳሎ ኣለዎ። ኣብ ሞዴል ተፀኒሓ ጥራይካ ከምታ ዝነበረታ ክትደግማ ትኽእል። ብኸምኡ እንደገና ከዓ እንሻላ ዕግበት ንሱ እዩ ዝፈጥረለይ። ሓንቲ ገዛስ ካብ ንሓደ ጋሻ መፂኡ ንሓደ ከምኡ ዓይነት ህንፃ ክሰርሕ ዝደልየስ ንገዛ ኣይተኽልሎን ኢኻ። ነታ ሞዴል ኣሪኻ ነዚኣ ትመስል ከፋፊልካ ኸዓ እዚኣን እዚኣን የድልያ ኣብ ከምዚ ከም ዘለዎ ኢልካ ዝያዳ ንሓበሬታስ ዝያዳ ኣርኪቴክቸር ይጠቕመካ ማለት እዩ። ኣብዚ ጉዳይ እዚ ምሻለ ንዝኾነ ሰብ ነቲ ሞያ ክመልኽ ዝደሊ ሰብ ይመጽእ እየ፣ ሰብ ይዕድም እየ፣ ንዓምሳይ ስራሕ ሓግዘኒ የሳትፍ እየ። ብዝያዳ ከዓ ሕጂ ምንእሰይ ሓወይ ጽቡቕ ኣትሒዘ ኣለኹ። ዳርጋ ብምሉእ እቶም ኣዕሩኽተይ የእትዎ ኢደ የብሎምን፣ ኣብ ዝኾነ እየ ዘእትዎም። ማለት ኣብቲ ስራሕ ባዕለይ ስለ ኣብ ዘለኹስ ከምዚኣ እያ ብኸምዚኣ እያ እናበልኩስ ሰብ ብዘይ ሓገዝ ሰብ እሞ ዝኾነ ክትገብር ኣይትኽእልን እያ። ብጣዕሚ እቲ ዝሰርሖ ክሳይ ከምዚ ህያው ነገር ስለ ዝኾነ ብጣዕሚ መሳጥነት ኣለዎ። ወላ ክትሰርሐሉ ዕገበት ትፈጥረልካ እዩ። ብተወሳኺ ኣብ ቅብኣ እውን ጽቡቕ ክሳይ ኣሎ። ብኸመይ እሞ ዳርጋ መግለጺ ክሳይ የብሉን። ተራ ናትካ ሕጂ ኣብ ኢልያስ እንታይ እዩ? ተራ ዳርጋ ካብ መጀመርታ ቁሩብ ኣንፈት ኣለኒ ኣብ ናይ ቅብኣ ማለት እዩ። ተወሳኺ ኣብቲ ምቅማም ሕብሪ ጽቡቕ ኣበርክቶ ይሕግዞ። ካልእ እውን ኣብቲ ቅብኣ ጽቡቕ ይሰርሕ እዩ ምስኡ። ካብ ንእሽቶ ሃርኮትኮት እዩ ዝብል። ኣብዚ ተኣሽሙ ደረጃ እውን በፂሑ ማለት እዩ። ብባዕሉ ህርኩትና እዩ እምበር ንሕና ብወገንናስ ዋላ ሓንቲ ዘምሃርናዮ ነገር የብልና። ብክእለተይ የተባብዖ፣ ካልእ ትምህርቲ ንክረክብ እውን ይፅዕረሉ እየ። ኣነ ብጣዕሚ ሓጎስ ይስምዓኒ፣ ደስ ይብለኒ። ካብኡ ዝበለፀ ከዓ ልዒሉ ክኸይድ ከዓ ኣምላኽ ይሓግዞ። ኣብ ዝለዓለ ደረጃ ንኸብፅሖ ናትክን ተራ እንታይ ይኸውን ወይ እንታይ ክትብልኦ ትደልያ? ኣነ ደኣ ብዓቕመይ ዘለኒ ክሕግዞ እየ። ስጋዕ ዘለኒስ ክሕግዞ ኣብ ድላዩ ክበፅሕ ከዓ ኣምላኽ ይሓግዘና ንኹልና። ሓበራዊ ስራሕ ሓደ ካብቶም ናብ መገዲ ዓወት ዘብጽሑ ረቋሒታት እዮም። እዚ መንእሰይ እውን ምስ ብጾቱ ብምዃን ሓሳባት እናተለዋወጥካ ምስራሕ ካብቲ ዝብህጎ እዩ። ኣብዚ ሞያ እዚ ምስርሑ ኸኣ ካብቲ ዕግበት ዝፈጥረሉ ምዃኑ እዩ ዝዛረብ። ብተወሳኺ ኣብ መጻኢ ብዝለዓለ ከም ዝሰርሓሉን እዩ ዝገልጽ። ሰብስ ናቱ ፕሮፌሽን ከለሊ ብጣዕሚ እዩ ጽቡቕ እዩ። ኣነ በቲ ሞያ እቲ ክፍለጥ ክሰርሐሉ እንደገና ካብቲ ዘይነበረ ፋሚሊ ውፅእ ኢለ ናተይ ከዳሉ ከለኹ ብጣዕሚ ደስ ዝብል። ምናልባት ቅድሚ ሕጂ ኣብዚኣ ዝሰራሕኳ ርእይቶ ዝሃቡኒ ሰባት ነይሮም። ንሱ እቲ ንዝያዳ ነቲ ምዕባለኻስ ከምዚ ስነ ንድፊ ወይ ከዓኒ ኣርቲስቲክ ተትመሃር ጽቡቕ ርእይቶ ነይሩ። ዋላ እውን ድራፍቲንግ ክሕግዘካ ክእል እዩ ዝበሉኒ። ሕጂ ከም መደብስ ናብኡ ገጸይ ክኸይድ መደብ ኣለኒ።